ዘለዓለም ዓለም ተመስገነ ይኹን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃብካና፣ ነታ ዝሃብካና ሰዓትን መዓልትን ድማ ኣብ ቅዱስ ቦታኻ ክንርከብ ስለ ዘብቃዕኻና ክብርን ምስጋናን ንዓኻ ይኹን። ከምቲ ካብ ምድቃስና ተንሲእና መጺና ዘለና፣ ካብ ምዉት ግብሪ ናብ ህያው ግብሪ እንትንስኣሉ ድማ ግበረልና። ኣውደ ዓመትና ባርኸልና፣ ቀድሰልና፣ ዓይነ ልቦናና ዝበርሃሉ፣ መዓት ዝቖረሉ፣ ምሕረት ዝወርደሉ፣ ሰላምካ ዝሰፍነሉ ግበረልና። ሕሙማን ፈውሰልና፣ ሕዙናን ኣጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ኣብ ነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም፣ ኣብ ጸበባ ኣብ ጭንቂ ኣብ መከራ ዘሎ ድማ ንሰሮ ፍጠረሎም፣ ብስጋ ኣብ ነፍሲ ተኣሲሮም ዘለዉ ፍትሓዮም። እዚ ኣብ ሱዳን እንሪኦ እንሰምዖ ዘለና ውግእን ወረ ውግእን ሞትን ብርሰትን ዕንወትን ስቓይን ድማ ይኣክል በለና። ንስኻ ንጉስ ሰላም ኢኻ እሞ ሰላምካ ኣውርድ፣ ሰላምካ ኣውርድ ኣምላኽና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ሓያል ዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። ኣንትሙ አበው ካህናት ወአበው ዲያቆናት ኅሩያን ሣርጉ ሕፃናት በበስምክሙ ኩኑ ፍቱሓን ወንጹሓነ። ይሬስየነ እስክንድሮስ ሰማያት እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ኣብያ ድምፂ ፈሙ። የብላን፣ ብድሓን መጻኢ። ኣንኸደ፣ ኣንኸደ፣ ኣንኸደ። ተፈስሒ ማርያም ለአዳም ፋሲካሁ ወማዕዶታ ለሔዋን እንተ ኢተሐጽበ ገቦሁ እስመ ግዕዛነ እሙ ኮነ ለወልድኪ በትንሣኤሁ በርሀ ኅብረትኪ እግዝእትየ ዘይትረከብ ከማሁ። መኑ ዘይቴክዝ ወመኑ ዘይላሁ። ተፈስሒ ማርያም ወለተ ኣሮን ወሙሴ ዘትቀጸሊ አብያዘ ወትስአኒ ብናሴ ኃይለ ተአምርኪ ዝንቱ ሶበ ናጨርሕ ውዳሴ ኅትም ፍጽመ ዚአነ በማኅተመ ቅድስት ሥላሴ አርእስተ አቃርብት ንስግድ ወንቀጥቅጥ ከይሴ። ተፈስሒ ማርያም ወለተ ዳዊት ወወልዱ ጽጌ መዓዛ ዘዐርገ ለአብርሃም ሥርወ ጉንዱ ያስተፈስሐነ ጥቀ ዜና ተአምርኪ ለለ አሐዱ። አይሁድሰ ሶበ መንክራትኪ ክሕዱ ሕያዋኒሆሙ ሲኦለ ወረዱ። ናአኵተኪ ማርያም ወንሴብሐኪ ወትረ ሠርከ ወነግሀ ኵሎ አሚረ ኃይለ ተአምርኪ ዝንቱ ሶበ ንሬኢ ኅቡረ ለልበ ጠቢባን መላእክት ዘያረስዑ ምክር ወለሕፃናት ይከሥት ስውረ። አአኩተኪ ማርያም ወሃቢተ ጸጋ በከንቱ እስመ አልክኒ ሊተ መሬተ ምድር። አንሥኦተ ነዳይሰ ወአሎምሽን ጊዜ ድቀቱ። እወ እወ ለልብኪ እስመ ከማሁ ሥምረቱ ወለዝኒ ፈቀድኪ ታሠንዪ ሎቱ። ጽብኢ ማርያም እለ ይጸብኡኒ በተኃይሎ ወግፍዒ ካዕበ እለ ይገፍዑኒ ኵሎ። ተአምረኪ ታርኢ ወለወልድኪ በቀሎ ይብል አብ ዲያቆን እግዚአብሔር ይሃሉ ሶበ ላዕሌሁ ፍጡነ ኢያርአየ ኃይሎ። ነዒ ማርያም ምስለ ወልድኪ መዋኢ ከመ ታውድቂ ፍጡነ ርእሰ ፀር ወጸላኢ። እስመ ፈታሒት አንቲ ማእከለ ግፉዕ ወገፋዒ ብፁዕ ብእሲ ድቀተ ጾሩ ዘይሬኢ ወብፁዕ ካዕበ ፍትሐኪ ሰማዒ። ዝውእቱ ዕድሜ ሣህልኪ ወዘተአምርኪ ጊዜ ማርያም ድንግል ምልእተ ምሕረት ከመ ተከዜ። እስከ ማእዜኑ እሄሉ ማእከለ ብካይ ወእንባዜ ኦ ናዛዚ እንተ ወለድኪ ናዛዚ ኦ ንግሥት በቋዒት ብቍዕኒ ይእዜ። ሙሴ። ሙሴ ነቢይ አመ ሕዘብዩ ቈስሉ ተአምረ ገብረ ለአርዌ ብርት በምስሉ። እምዝኒ የዐቢ ኃይለ ተአምርኪ ንግሥተ ኵሉ ወሀበ ተተክለ ለዋሕድኪ መስቀሉ ሰራዊተ ደዌ ወሞት ቀሪበ ኢይክሉ። ፍሬሕይወትኪ ማርያም ቀዳሚ ኵሉ ተዓቆ ወአፍቅሮትኪ ካዕበ መሠረተ ጥበብ ወጠይቆ። ተአምረኪ እሴብሕ በቃለ መዝሙር ወመሰንቆ ውስተ ተአምርኪ እግዝእትየ ለዘአብአ ናፍቆ አፍተዎ መዊተ ወሲኦል አጽሐቆ። ምንተ ረከቡ ካህናተ ሐሊባ ወሃላ መንክራተ አምላክ ዘርእዩ እምሰኪኖንሰ ገልገላ። ካህናተ ቤትኪሰ ማርያም ርግበ ገሊላ እንዘ ይትአመኑ ለተአምርኪ ኃይላ ያፈልሱ ደብረ ወይመልኡ ሰግላ። ይእቲ ክዛብድ ሶበ ልበ ጥበብ ውህዶ በኢያእምሮቱ አብዝኃ ሕማመ ዘይፈድዮ። ብፁዕሰ ለፍቅርኪ ዘይጸመዶ በቅድመ ስእልኪ እግዝእትየ ለለ ጊዜ ያነሥእዶ ተስፋሁ ይረክብ ወይፌጽም መፍቅዶ። ዕቀብኒ በተአምርኪ ወአድኅንኒ እምማቴ ከመ አድኀኖ ወልድኪ ለዮናስ ወለአማቴ። መዋዕለ ዕረፍት አንቲ ማርያም ጴንጤቆስጤ እምኃይለ ድካም ያጸንዕ መዋቴ ኅብስት ስብሐትኪ ወፍቅርኪ ስቴ። ሴስይኒ ማርያም ለጸማድኪ አሳብ ኅብስተ አእምሮ ሠናይ ወወይነ ጥበብ። እመኒ ፈድፈደ ኃጢአትየ ተዘከሪ እግዝእትየ በርኅራኄኪ ዕፁብ ከመ አስተይዮ ማየ ለጽሙእ ከል። ኦ ፍጡነ ረድኤት ለጽኑዕ ወለድኩም ወለነፍሰ ኵሉ ቃው። ጊዮርጊስ የዋህ እንበለ መስፈርት ወከመ እግዝእትከ ቡርክት ማርያም እስመ ርኅሩኀ ልብ አንተ እምበቀል ወቂም። ኦ ፍጡነ ረድኤት በብዙኅ ጾታ ከመ እግዝእትከ ርግብ ኤፍራታ። በሰማይ በላዕሉ ወበምድር በታሕታ አምለከ ጊዮርጊስ በስመ እምከ ቴዎብስታ። ሞገሰ ስምዕ ሀበኒ ከመ ስምዕከ መንታ። ኦ ፍጡነ ረድኤት እምርዕጾተ ነፋስ ወዐውሎ ለዘይጼውዐከ በተወክሎ። ጊዮርጊስ ቅረብ ለምሕረት ወለተሣህሎ ተወከፍ ወትረ ጸሎተነ ወቃለ ጽራኅነ ኵሎ። እስመ ልበ አምላክ ርኅሩኅ ኀቤከ ሀሎ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በሕሊናኪ ወድንግል በሥጋኪ። እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥላሴ ለቅድስት ድንግል መርዓተ አብ ወእመ በጊዑ። ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት፣ ሞገስ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ። ስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። ተማርያም። በእንተ ማርያም። በእንተ ማርያም መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፈል ለነ። ሰአሊ ለነ ማርያም። ለለ ሰዓቶ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ። ብዙኀ ኃጢአተ ዘገበርነ በእንተ ማርያም። ማሪ ስረይ ለነ። እግዚኦ። አውርድ ምሕረተከ በላዕሌነ። እግዚኦ። አቁርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። መዓልታዊ ኣብ ዕድሜና ትውስኸና ኣለኻ እሞ፣ መዓልታዊ ድማ ካብ ምዉት ግብሪ ናብ ህያው ግብሪ ክንትንስእ ጸጋኻ ኣብዝሓልና። ቅዱስ እግዚኣብሔር ኣምላኽና፣ እንጥምቶ፣ እንሓስቦ፣ እንደልዮ ኩሉ ናብ ላዕሊ ናብ ሰማይ ክኸውን ንስኻ ርድኣና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ መንጎና ሰላም ሃበና። እዚ ኣብ ሃገር ሱዳን ንሪኦ ዘለና፣ ኣብ ነንሕድሕድካ፣ ኣብ በረኻ ደይኮነ፣ ኣብ ውሽጢ ከተማ ሞትን ብርሰትን ሽግርን መከራን ድማ እግዚኣብሔር ኣምላኽና ንስኻ ይኣክል በል። ነቶም ጸይብዎም ዘሎ ኣርህወሎም። ነቶም ኣብ ስልጣን ዘለዉ ድማ ናብ ሰላም፣ ናብ ዘተ፣ ናብ ዕርቂ ክመጹ እግዚኣብሔር ኣምላኽና ሕሹኽ በሎም። ኩሉ ተሰዲዱ ዝኾነ ህዝብና ይኹን፣ ኩሉ ብጭንቂ፣ ኣብ መከራ፣ ኣብ ጸበባ እዩ ዘሎ እሞ እግዚኣብሔር ኣምላኽና ንስኻ ኩሉ ትሪኦ ኣለኻ እሞ እስኻ ሕለፎ። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ደስ በለኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረክሙ የዐውቅ ፕሮግራም ቤተ ክርስቲያን። እግዚአብሔር ይባርክሙ ወያብርህ አዕይንተ አልባቢክሙ ለሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽሞ ውዳሴሃ። ጸሎታ ወበረከታ ምሕረተ ፍቁር ወልዳ የሀሉ ምስሌነ ለዓለመ ዓለም አሜን። እምቅድመ ተአምር ይትነበብ ሕዝብ መዘነ ስምዋይ ዝንኳን በልበ ልብክሙ ዕበያ ወክብራ ወውዳሴሃ ለእግዝእትነ ማርያም ዘበዕራዝቲ ማርያም ማርያም መር ለመንግሥተ ሰማያት እግዝእትነ ማርያም ነርቅኖ ዓለም በልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥረ አዳም ወሔዋን ሕይወትየ ቤላ አዳም ለፍሥሓ እምርሑብ ከመ ትወፅእ እግዝእትነ እምሐቌሁ ወእምከርሠ ብእሲቱ ይቅርታ ዘይጸውሮ ለልበ እግዝእትነ ማርያም ወሶበ ተወስፈ ኩሉ ዘይሰምዕ ተዋሕዶ ወአኅለልና ዘእክለ ሀልዮቶ ወአብጽሖቶ ወባሕቱኒ ዝተነግረኩም መጠነ ተክለ ነግሥተ ማርያም ተነግረት እምአዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኅ አምሳል አስተርአየት ሦስቱ ልደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ እምቤተ አሮን ካህን መንገለ እማ ስመ አቡሃ ኢያቄም ወስመ ወላዲታ ሐና። ለመኑ ተውህቦ እምውሉደ ስም ለመላእክት ተክሉ ድንጋሌ ሕሊና እስመ አበሰ ተወረዱ ምድረ በቆ ዘቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ይትከሃሎኒ ነቢይ ለሰብእ እንበለ ኃጢአት አልቦ ዘጾረ እሳተ አልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽሕ እመላእክት፣ እግዝእትነ ማርያም ተዐቢ እምኵለን አንስት። ሕሊናሃ ለእግዝእትነ ማርያም ሕሊና አምላክ ወኵሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ ብንጽሕና፣ እግዝእትነ ማርያም ኮነቶ ለአምላክ ማኅደረ ፍሥሐ፣ ማርያም ወለደቶ ለአምላክ በድንግልናሃ። እግዝእትነ ማርያም ንግርት በነቢያት፣ እግዝእትነ ማርያም ስብክት በሐዋርያት፣ እግዝእትነ ማርያም ውድስት በልሳነ ኵሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛሆሙ ለኃጥኣን ወወሃቢተ ጸጋ ለዘይትለሀካ ሰላም ሠናየ መልእክተ። ተአመንዋ በኵሉ ልብክሙ እንዘ ኢትናፈቁ እስመ ይእቲ መድኃኒትክሙ ቅድመ ሠላስ ስግዱ ወይቤሉ ኵሎሙ መላእክተ ሰማይ። እሰግድ ለኪ፣ እሰግድ ለኪ፣ እሰግድ ለኪ እወድሰኪ ኦ እግዝእትየ ማርያም። በከመ ደረሰኪ ዮሐንስ አፈወርቅ በድርሳኑ ተፈሥሒ እግዝእትየ ማርያም ቅድስት ንግሥት ዘተሠገወ እምኔኪ ዘእግዚአብሔር ቃል ወፅአ እምኔኪ። ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሠ ለበግዕ ግሩፈ ሶበ ረከቦ ጾረ ዲበ መትከፍቱ። ተፈሥሒ ኦ እግዝእትየ ማርያም ድንግል እንተ ብኪ ተበትከ ማእሰረ ሔዋን መምተ ገዳፈ አግዛሩ ሰደይን። ተፈሥሒ ኦ እግዝእትየ ድንግል ማርያም ምድር ቅድስት እንተ በጻሕኪ እግዚአብሔር እንዘ ይጼአን በደመና ብሩህ ወበአፍ ውስቴትኪ። ተፈሥሒ ኦ እግዝእትየ ማርያም ዘአስተርአየ እምኔኪ እግዚአብሔር ቃል ዘዐረገ በቅዱሳኒሁ። ተፈሥሒ ኦ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያ አነ። ተፈሥሒ ኦ እግዝእትየ ማርያም ዘወለድኪ ለአማኑኤል ዘዐቀበ ማኅፀንኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ኢይትረአው ወእንዘ ኢይትወለጥ አንቀጸ ማኅፀንኪ ምክንያተ ተሰመይኪ እመ ዓመተ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ቅሩብ ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ስምዑ አበውየ ወአኀውየ ሕዝበ ክርስቲያን ዘከመ ተዐቢ እመላእክት እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ። መላእክትኒ ያከብርዋ እፎኬ ኢያከብርዋ መላእክት እምሰብእ ፈድፋደ ለማርያም ወላዲተ መፍቀሬ ሰብእ። አእምሩኬ ኦ ፍቁራንየ ዘተውህበ ለነ ጸጋ ለውሉደ ሰብእ በእንተ ማርያም ወላዲተ አምላክ በሥጋ። ነጽሩኬ ኀበ ዕበየ ትሕትናሁ ለእግዚአብሔር እግዚእነ ኢየሱስ ክርስቶስ ወዘከመ ትሕተ ለቢሰ ሥጋ ማርያም። ወዘከመሰ ንትሐዘብ ኅዱጉ ለእግዚአብሔር ወመላእክቲሁ እምኮኖሙ ኀሳረ ለቢሰ ሥጋ ሰብእ ወእግዚአብሔርሰ ዘይክል ኵሎ ኅሱረኒ አክበረ ትሑተኒ አልዐለ ወረሰየ ለነ ንትጋህ ዚአነ ዘነሥኦ እማርያም አሐደ ምስለ መለኮቱ በኵሉ ግብር ዘእንበለ ቱሳሔ ወኢትድምት ወኢውላጤ ሰብእ ኢተወልደ አላ አምላክ እማርያም አመ ተጽሕፈ ዘይቤ እግዚአብሔር በኦሪት ናሁ አዳም ኮነ ከመ አሐዱ እምኔነ ሶበ ኢፈቀደ ተወልዶ እማርያም እምኢፈነዎሙ ለነቢያት ይስብኩ ውርደቶ እምሰማይ እስከ ዕርገቱ ውስተ ሰማይ ወእስከ ዳግም ምጽአቱ በስብሐት ዐቢይ። እስመ ከማሁ ሰበኩ ሶበሰ ኢተወልደ በከመ ሰበኩ ነቢያት ወእምኢተጠምቀ በዮርዳኖስ ከመ ያንጽሐነ በማየ ጥምቀት ሶበሰ ኢተወልደ እማርያም ወእምኢሐመ ወእምኢተሰቅለ ወእምኢተቀትለ ወእምኢተረግዘ ገቦሁ ለመድኃኒተ ዓለም ወእምኢሞተ ወእምኢወረደ ኀበ ፄዋ ሲኦል በነፍሳተ ሥጋሁ ከመ ያውፅእ ነፍሳተ እለ ነበራ ህየ እምትካት ታሕተ ሥልጣኑ ለሞት ወሥጋሁኒ እምኢተቀብረ ውስተ መቃብር ወእምኢተንሥአ በሣልስት ዕለት ወለእመ ኢበጽሐ ወልደ እግዚአብሔር ውስተ ዝኵሉ ትሕትና በይእቲ ሥጋ እምኮነ ዓለም ምዝቡረ ወእምተደምሰሰ ፍጥረቱ ለሰብእ ሶበሰ ኢተወልደ እማርያም እምኢአዘዞሙ ለሐዋርያት ድኅረ ተንሥአ እሙታን እንዘ ይብል ሑሩ ወመሀሩ ለኵሎሙ አሕዛብ ወእንዘ ታጠምቅዎሙ በሉ በስመ አብ ወወልድ ወመንፈስ ቅዱስ ወእመሂ ኢተጠመቅነ በስመ ሥላሴ እምኢኮነ ውሉደ እግዚአብሔር ወእምኢተርኅወ ለነ አናቅጸ መንግሥተ ሰማያት ለበዊእ እስመ ይቤ እግዚእነ በወንጌል ዘኢተወልደ እማይ ወእመንፈስ ቅዱስ ኢይክል በዊአ ውስተ መንግሥተ እግዚአብሔር። እስመ ዘተወልደ እምሥጋ ሥጋ ውእቱ ወዘተወልደ እመንፈስ መንፈስ ውእቱ። ሶበሰ ኢተወልደ እግዚእ ኢየሱስ እምኢነፍሐ ውስተ ገጸ አርዳኢሁ እንዘ ይብል ንሥኡ መንፈሰ ቅዱሰ ለእለ ኀደግኩሙ ኃጢአተ ይትኀደግ ሎሙ ወሶበ ኢነፍሐ ውስተ ገጸ አርዳኢሁ መንፈሰ ቅዱስ እምአበሱ ሐዋርያት ወእለ እምድኅሬሆሙ ሊቃውንት ወእምኢተክህሎሙ ኀዲገ ኃጢአት እምኮነ ዓለም እሱረ በማእሰረ ጌጋይ። ሶበሰ ኢተወልደ እማርያም እምኢዐርገ በይእቲ ሥጋ ውስተ ሰማያት ወእምኢነበረ በየማነ አብ ለኪዳነ ሕይወት ዘለዓለም። ናሁኬ ሰፈነት በጽርሐ አርያም ሥጋ ዚአነ ዘለብሳ ዋሕድ እማርያም ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ። ሃሌሉያ፣ ሃሌሉያ፣ ሃሌሉያ። የሀሉ ላዕለ ኩልነ ሃሌሉያ። ማርያም አድኅነነ በተአምርኪ ናዛዚትነ ማዕዘን ወኃይለ ውርዝትነ እምርሳን በመዋዕልኪ ተጸውረ ብሉየ መዋዕለ ሕፃን። ኦ ማርያም ተስፋ ለቅቡጻን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነ ንዒ ውስተ መካን። ወላዲተ አምላክ ማርያም እንበለ ሰብሳብ ወሩካቤ አቅረብኩ ለኪ ንጽሕተ ቃለ ይባቤ እሙ በረከተ አቡኪ መዓዛ ከርቤ ብእሲ ወለዘረከቦ ምንዳቤ ኅብስተ ከመ ኢሳይያስ ይቤ። ስብሐት ለኪ ማርያም በልቆ መላእክት ዘአርያም። ስብሐት ለኪ ማርያም በልቆ ጻድቃን ዘገዳም። ስብሐት ለኪ ማርያም በልቆ ርደቱ ለዝናም። ስብሐት ይደሉ ለተአምርኪ ወበተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ከምቶም ዝለመንክሎም ለምንልና፣ ከምቶም ጸግዒ ዝኾንክዮም ንዓና ድማ ጸግዒ ኩንና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ። ኢየሱስ ክርስቶስ ኅብስተ ሕይወት ለዘይበልዖ። ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ። ከመ ይባርኩነ ይፈኑ አርዳኢሁ። ለጸባኢነ ይጽብኡ ዋልታሁ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ ያብአነ ቤተ መራሁ ውስተ ሥጋሁ ዘውተ ወይነ ገቦሁ ያብአነ ቤተ መራሁ ውስተ ደብተራሁ አመ ይትጋብኡ ለምሳሕ ጽርጓን ሐራሁ። ለትኅባእ ሥጋከ ንሴሰዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ ለላህይከ ንትመነይ ከመ ንርአዮ ውስተ ስያሐ ለሱራፊ ለስእለተ ነደዮ ሞትከ አምላካዊ ለቁስልነ አጥዕዮ። ለትኅባእ ሥጋከ ንጸግቦ ወለነቅዐ ደምከ ንሰርቦ። ኢየሱስ ክርስቶስ ምስካይ ለዘዐጸቦ ኣይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመ አህጉራተ ዓለም ለይሁድ ከመ ከልብ ርሂቦ። ተአምር ዘደብረ እግዚእነ ወአምላክነ መድኃኒነ ኢየሱስ ክርስቶስ፣ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወበዕለተ ሰንበት ወረደ ላዕለ ኩሉ ሰብእ ፍርሃት ወረዓድ ወትካዝ ዐቢይ። ወተኀብኡ አይሁድ በይእቲ ሌሊት ውስተ አሐዱ መካን። ወወሰደ ይሁዳ አስቆሮታዊ ህየ ብሩረ ዘነሥአ ሤጦ ለእግዚእነ ወአግብኦ ኀበ አይሁድ ወገደፈ ቅድሜሆሙ ውእተ ብሩረ ወይቤሎሙ አበስኩ ዘአግባእኩ ለክሙ ደመ ንጹሐ ትክዐዉ። አውሥኡ አይሁድ ወይቤልዎ ምንት ብነ ምስሌከ አንተ ተአምር በዘገዐርከ። ወተመይጠ ይሁዳ እምኀበ ይትጋብኡ አይሁድ ወዐርገ ተሥላሰ ቤቱ ወአሰረ ክሳዶ በሐብል ወሐነቀ ነፍሶ ወሞተ ወወድቀ በዲበ ምድር። ወወፅአ አማዑቱ ወነሥኡ አይሁድ ውእተ ብሩረ ዘገደፈ ይሁዳ ቅድሜሆሙ ወተሣየጡ ቦቱ ሐቅለ ዘይብልዎ ገራህተ ለብሐዊ ወረሰይዎ መቃብረ እንግድዓ ከመ ይትፈጸም ትንቢት ወዝንቱ ሐቅል ዕቡቅ እስከ ይእዜ ውስተ ኢየሩሳሌም። ወእምዘ ሖሩ ቀያፋ ወሐና ወብዙኃን ሐራ እምአይሁድ ኀበ ኒቆዲሞስ ማእምረ ኦሪት ወይቤልዎ ምንተ ትብል ኦ ኒቆዲሞስ በእንተ ግብር ዘሀሎነ ንሕነ። አውሥአ ኒቆዲሞስ ወይቤሎሙ ምንትኑ ግብር ወይቤልዎ ነገረ ኢየሱስ ናዝራዊ። ወይቤሎሙ አበስክሙ ወጌገይክሙ ወገበርክሙ እኩየ ላዕሌሁ እስመ ለእመ ኮነ ኢየሱስ ውእቱ ክርስቶስ ወልደ እግዚአብሔር ይፈልጥ እምኔክሙ መንግሥት ወትንቢት ወክህነት ወለእመ ኢኮነ ውእቱ ክርስቶስ ኢይፈልጥ እምኔክሙ ምንትኒ። ወባሕቱ ይደመሰስ ነገሩ ወይበጥል ስሙ ወይሰዐር እምድር ዝክሩ ሶበሰ ኀደግምዎ እምሠነየክሙ። እስመ አበዊነ ተዐቅፉ በነገረ ኤልያስ ሶበ ዐርገ ውስተ ሰማይ ወሐለዩ ከመ ነፋሰ ዐውሎ ነጽሖ ውስተ አድባር ወፈነዉ ላእካነ ይኅሥሥዎ ውስተ አድባር እስከ አጠየቆሙ ኤልሳዕ ረድኡ ዘወሀቦ እግዚአብሔር ካዕባተ መንፈሱ ለኤልያስ መምህሩ ወነገሮሙ ዜናሁ ለኤልያስ ከመ ውእቱ ተለዐለ እምድር ሰማይ። ወአነሂ እብለክሙ አኀውየ ለእመ ኮነ ኢየሱስ ውእቱ ክርስቶስ እምድኅረ ኅዳጥ መዋዕል ትበጥል እምኔነ መንግሥት ወመሥዋዕት ወቍርባን ወትንቢት ወክህነት ወትከውኑ ጽሉኣነ በኀበ ኩሉ ሰብእ ወይረግሙክሙ ኩሎሙ አሕዛብ በከመ ይቤሉ አበዊነ። አሌ ለክሙ ለአይሁድ አኀውየ ለእመ ኮነ ክርስቶስ ውእቱ ወልደ እግዚአብሔር ዘተሰብአ ወተነበዩ በእንቲአሁ ኢሳይያስ ወሚክያስ። አሌ ሎሙ ለማኅበረ አይሁድ ለእመ ኮነ ኢየሱስ ውእቱ መድኅን ሑሩ ወብክዩ ላዕለ ነፍስክሙ ወአስቆቅዉ ምስለ ፍልሰተ መንግሥት ወክህነት እምኔክሙ። እመሰ ዝንቱ ውእቱ ክርስቶስ እምድኅረ ሠሉስ መዋዕል ይትነሣእ። ወተመይጡ ሊቃውንት ወካህናት ኩሎሙ ወመላእክተ አይሁድ እምኀበ ኒቆዲሞስ እንዘ የሐዝኑ ወይቴክዙ ጥቀ። ወእምዝ ተማከሩ በበይናቲሆሙ ወይቤሉ ንዑ ናስተዋጽእ ንዋየ ከመ ነሀቦሙ ለእለ የዐቅቡ መቃብሪሁ ለኢየሱስ ከመ ይክሐዱ ትንሣኤሁ አመ ተንሥአ እሙታን ይበሉ ከመ አርዳኢሁ ሰረቅዎ ይጻእ ነገሮሙ ውስተ በሐውርት እስመ ኢየሱስ መሣሕት ናሁ ተሐጕለ ወጠፍአ ዝክሩ። ወለእመ አስተርአየ አሐዱ እምአርዳኢሁ ይቅትልዎ። ወተሰናአዉ በዝንቱ ምክር ብዙኀ ንዋየ የሀብዎሙ ለእለ የዐቅቡ መቃብረ ወኵሎ ዘይፈቅዱ አምጽኡ ሎሙ። ወአማኅፀንዎሙ እንዘ ይብሉ ለእመ ረከብክሙ አሐደ እምአርዳኢሁ አምጽእዎ ኀበ ቀያፋ ከመ ይፍታሕ ላዕሌሁ ዘከመ ፍትሕ። ወዓዲ አዐውዱ ዐዋዴ ውስተ ኵሉ ምድረ ኢየሩሳሌም ወለእመ ርእየ መኑሂ እምሰብእ አሐደ እምአርዳኢሁ የአኀዞ ወዘሰ አእመረ ዜናሁ ወኢአኀዞ ይትወገር። በአእባን እስከ ይመውት። ወቦ እምአይሁድ ዘይቤሉ ኢይደሉ ይዑድ ዐዋዲ በዕለተ ሰንበት ወኢይግበር ዘከመዝ ግብረ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ ወአእጋር ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ይትዋቀሱ በእንቲአየ ተኰርዖትከ በቤት ወተሠይጦትከ ከመ ገለዳት ብሩር። ሃሌሉያ። ብሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ ወነፍስ። ስብሐት ለከ ኢየሱስ። በአፈ ኵሉ ውዱስ። ስብሐት ለከ ኢየሱስ። ለዕሩቃን ልብስ። ስብሐት ለከ ኢየሱስ። ቅዳሴ ሥጋ ወነፍስ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና። ከምቶም ዘንጻህካዮም ንዓና ድማ ኣንጽሃና። ካብ ምዉት ግብሪ ናብ ህያው ግብሪ፣ ካብ ግብሪ ሓጢኣት ናብ ግብሪ ጽድቂ ተንሲእና ሰማያውን ዘለዓለማውን ክንሓስብ ንስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ ነቶም ኣብ ጭንቂ፣ ኣብ መከራ፣ ኣብ ጸበባ ንዘለዉ መስተርሆ ፍጠረሎም። ኣሜን። እዚ ንሪኦ ንሰምዖ ዘለና ኣብ ሱዳን ውግእን ወረ ውግእን ኣብ ውሽጢ ከተማ ድማ እግዚኣብሔር ኣምላኽና፣ ነቶም ኣብ ስልጣን ዘለዉ ንስኻ ሕሹኽ በሎም። ኣሜን። ካብ ኲናት ሞት እምበር ህይወት የለን። ብርሰት እምበር ዕንወት የለን። ብርሰት እምበር ህንጸት የለን እሞ እግዚኣብሔር ኣምላኽና ኩሉ ነገር ንስኻ ሕለፎ። ኣሜን። ነቶም ጸይብዎም ዘሎ መእተዊ ስኢኖም ዘለዉ ወገናትና ንስኻ ጸግዒ ኩኖም። ኣሜን። ጽላል ኩኖም። ብኽናፍ መላእኽትኻ ጋርዶም። ኣብ ሰማያት ትነብር ኣቦና፣ ስምካ ይቀደስ። መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እሴብሕ ጸጋከ ኦ ወልድ ዋሕድ መዓልተ ወሌሊተ ንፌኑ አኰቴተ በእንተ ፍቅረ ሰብእ በዐውደ ጲላጦስ ዘሞተ ምድረ ዘመሥረተ ወሣረረ ሰማያተ ከመ ገብር ተትሕተ ወተዐገሠ ቅንዋተ መስቀል ወጽንዓተ በአንጻረ መስቀል ቀዊሞ ዮሐንስ በከየ እንዘ ይብል ወይልየ ወይልየ። ኃይልየ አማዑተ ከርሡ ከመ ነደ እሳት ውዕየ ቀነዉኒ ይቤ እደውየ ወእገርየ ኈለቁ ኵሎ አዕጽምትየ ከመ ሰራቂ ወፈያት ጸፍዑኒ መልታሕትየ። ፀሐይ ጸልመ ወወርኅ ደመ ኮነ ወከዋክብት ወድቁ ፍጡነ ከመ ይርአዩ ዕርቃኖ ለዘአልበሶሙ ብርሃነ እምግብረ ግንፋል ሙስና ለዘመርሖሙ መዓልተ በደመና ወሴሰዮሙ መና በሐቅለ ሲና። ሰቀልዎ ዲበ ዕፅ በምክረ ቀያፋ ወሐና 40 መዓልተ ወ40 ሌሊተ ለዘአውረደ ሎሙ ኅብስተ ህየንተ ሠናይ ፈደይዎ እኪተ። ጣኔዎስ ገብረ ላዕለ ዕብራዊ ኀሣረ ባሕቱ ግብርናቶ ኢተዘከረ። ዕብራዊ ርጉም ዲበ ፈጣሪሁ ተዓየረ። ማኅበራነ አይሁድ ተመድበሉ ለሰቂለ አምላክ ተማሐሉ ክቡረ ንጉሠ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ አንስተ ገሊላ ኵሎን አዋልዲሃ ለጽዮን አስቆቀዋሁ ለመድኅን ከመ ዖፈ መንጢጥ እንዘ ይሴጽራ ገጾን። ከመ አንበሳ ተንሣእከ እምክቡድ ንዋምከ ከመ ገብር ተትትከ ይትኀፈሩ ወይኅሰሩ ኵሎሙ ጸላእትከ። ስብሐት ለከ ሰጊድ ለአቡከ ዕበይ ለመንፈስከ ወምሕረተ ፈኑ ለሕዝብከ ለዓለመ ዓለም። አሜን። ጸሎታ ለማርያም ወስእለታ። ጸሎታ ለማርያም ወስእለታ። ጸሎታ ለማርያም ወስእለታ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። ባርከነ እግዚኦ አምላክነ። ውስተ ሰማይ። ተወከፍ ጸሎተነ። መሐረነ እግዚኦ ወተሣሃለነ። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና። ካብ ሞት ግብሪ ናብ ህያው ግብሪ እንትንስኣሉ ትንሳኤ ግበረልና። መዓት ኣቑረልና፣ ምሕረት ኣውርደልና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና። ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ዝተኣስሩ ፍትሓዮም። ፋሕ ዝበለ ኣክቦም፣ ኣብ ጸበባ ንዘለዉ ድማ መሰረት ፍጠረሎም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገልና፣ ክፉእ ኣድሕነና። ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ተጸጋ። እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ መሐረነ። ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ ናብ እዩ። ፍቁር ወድኺ ጸልይልና ለምንልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ዓለም። ኣሜን። መንፈስ ቅዱስ ትንሥእ። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም፣ ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል። ወተንሥአ እግዚአብሔር ከመ ዘንቃህ እምንዋም ወከመ ኃያል ወዳገ ወይን ወቀተለ ፀሮ። እግዚአብሔር ከመ ንዋም ወከመ ኃያል ወህዳግ ወይን ወቀተለ ጸሮ በድኅሬሁ። ወተንሥአ እግዚአብሔር ከመ ዘንቃብ ንዋም ወከመ ኃያል ወህዳገ ወይን ወቀተለ ጸሮ በድኅሬሁ። ወተንሥአ እግዚአብሔር ከመ ዘንቃህ ንዋም ወከመ ኃያል ወህዳገ ወይን ወቀተለ ጸሮ በድኅሬሁ። ወተንሥአ እግዚአብሔር ከመ ዘንቃብ ንዋም ወከመ ኃያል ወህዳገ ወይን ወቀተለ ጸሮ በድኅሬሁ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ዘዜንው ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና፣ መንፈስካ ኣምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ቃልካ ኣንብረና፣ ኣብ ክንዲ ሓደ 30፣ 100 ሰናይ ፍረ፣ 60፣ 100 ሰናይ ፍረ ክንፈርየሉ ንስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስተ ጽድቆ ዘአወፈየነ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። ኣውሎጂክሪዮስ ኦ ጎይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ፣ ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 28 ካብ ቁጽሪ 1 ክሳዕ ፍጻሜ። ድሕሪ ሰንበት ወጋሕታ፣ እታ ቀዳመይቲ መዓልቲ ሰሙን ማርያም መዓልቲ መግደላን እታ ካልኣይቲ ማርያምን መቓብር ክርእያ መጻ። እንሆ ዓብዪ ምንቅጥቃጥ ምድሪ ኾነ። መልኣኽ እግዚኣብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ፣ ኣብ ልዕሊኡ ኸኣ ተቐመጠ። ትርኢቱ ከም በርቂ፣ ክዳኑ ድማ ጻዕዳ ከም በረድ እዩ። እቶም ሓለውቲ ንዕኡ ፈሪሆም ራዕራዕ በሉ፣ ከም ዝሞቱ እውን ኮኑ። እቲ መልኣኽ መሊሱ ነተን ኣንስቲ በለን፣ ንስኻትክንሲ ነቲ እተሰቕለ ኢየሱስ ትደልዮ ከም ዘለኽን እፈልጥ ኣለኹ እሞ ኣይትፍርሃ። ከምቲ ዝበሎ ተንሲኡ እዩ እሞ ኣብዚ የሎን። ነታ ጐይታ ተነቢሩላ ዝነበረ ስፍላ ንዕነ ረአያኣ። ቀልጢፍክን ደኣ ኺዳ እሞ ካብ ምዉታት ከም ተንስአ ንደቀ መዛሙርቱ ንገርኦም። እንሆ ናብ ገሊላ ክቕድመኩም እዩ፣ ኣብኡ ክትርእይዎ ኢኹም። እንሆ ነገርኩኽን። ካብቲ መቓብር ብፍርሃትን ብብዙሕ ሓጐስን ቀልጢፈን ከዳ፣ ንደቀ መዛሙርቱ ክነግርኦም ጐየያ። ንደቀ መዛሙርቱ ክነግራ ክኸዳ ከለዋ፣ እንሆ ኢየሱስ ተጓነፈን፣ ከመይ ኢኽን ከኣ በለን። ንሳተን ቅርብ ኢለን እግሩ ሒዘን ሰገዳሉ። ሽዑ ኢየሱስ፣ ኣይትፍርሃ፣ ኪዳ እሞ ንኣሕዋተይ ናብ ገሊላ ክኸዱ ንገርኦም፣ ኣብኡ እውን ክርእዩኒ እዮም በለን። ንሳተን ምስ ከዳ፣ እንሆ ሓያሎ ካብ ሓለውቲ ናብ ከተማ መጺኦም፣ እቲ ዝኾነ ኩሉ ንሊቃውንቲ ካህናት ነገርዎም። ንሳቶም ምስ ዓበይቲ ተኣኪቦም ተማኸሩ፣ ነቶም ዓቀይቲ ኸኣ ብዙሕ ወርቂ ሃብዎም እሞ፣ ብለይቲ ደቂስና ከሎና ደቀ መዛሙርቱ መጺኦም ሰሪቖሞ ኢልኩም ንገሩ። እዚ ኣብቲ ሹም እንተተሰምዐ ንሕና ከነረድኦ፣ ንዓኻትኩም ድማ ከም ዘይትጉህዩ ክንገብረኩም ኢና በልዎም። እቲ ወርቂ ተቐቢሎም ከምታ ዝመሃርዎም ገበሩ። እዚ ዘረባ እዚ ኣብ ኣይሁድ ክሳዕ ሎሚ ይውረ ኣሎ። እቶም 11 ደቀ መዛሙርቲ ኸኣ ናብቲ ኢየሱስ ዝኣዘዞም ከረን ገሊላ ኸዱ። ምስ ረኣይዎ ሰገዱሉ፣ ገሊኦም ግና ተዋላወሉ። ኢየሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። ስለዚ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናኣጥመቅኩም፣ ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቀ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ቃለ ቅዱስ ወንጌል። ኃያላን ሰብእ ዘይክሉ ጠይቆቶ ተሰቅለ ወሐመ በእንቲአነ አፍቂሮ ኪያነ ሠርዐ ሰንበት ለዕረፍት እንዘ አኀዜ ኃይል እንዘ አኀዜ ኃይል ኃይል ለኵሉ ፍጥረት። ኃያላን ሰብእ ዘይክሉ ጠይቆቶ ተሰቅለ ወሐመ በእንቲአነ አፍቂሮ ኪያነ ሠርዐ ሰንበተ ለዕረፍት እንዘ አኀዜ ኃይል ኃይል ለኵሉ ፍጥረት። ሃሌሉያ። ሃሌሉያ። ዮም ፍሥሐ ኮነ። ዮም ፍሥሐ ኮነ። በሰንበተ ክርስቲያን። በሰንበተ ክርስቲያን። እስመ ተንሥአ። እስመ ተንሥአ። ክርስቶስ እሙታን። ክርስቶስ እሙታን። ቀደሳ ወአክበራ። ቀደሳ ወአክበራ። እምኵሎን መዋእል። እምኵሎን መዋእል። አልዓላ። አልዓላ። አማን። አማን። ተንሥአ እምነ ሙታን። ተንሥአ እምነ ሙታን። ሃሌሉያ። ዮም ፍሥሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን። ቀደሳ ወአክበራ እምኵሎን መዋእል። አልዓላ አማን። ቅድሳ ወአክብራ። ቅድሳ ወአክብራ። እምኵሎን መዋዕል አላላ። እምኵሎን መዋዕል አላላ። አማን። አማን። ተንሥአ እምነ ሙታን። ቀደሳ ወአክብራ እምኵሎን መዋዕል አላላ። አማን። ተንሥአ እምነ ሙታን። ቀደሳ ወአክብራ እምኵሎን መዋዕል። ኣማን በአ ኣማን ተንሥአ እምነ ሙታን። ኣማን ተንሥአ እምነ ሙታን። ኣማን በኣማን ተንሥአ እምነ ሙታን። ኣማን በኣማን፣ ኣማን በኣማን ተንሥአ። ኣማን በኣማን ተንሥአ እምነ ሙታን። ተንሥአ እምነ ሙታን። ኣማን ኣማን በኣማን ተንሥአ። ኣማን ኣማን በኣማን ተንሥአ እምነ ሙታን። ተንሥአ እምነ፣ ተንሥአ እምነ ሙታን። ተንሥአ እምነ ኣማን በኣማን ኣማን በኣማን ተንሥአ። ኣማን በኣማን ኣማን በኣማን ተንሥአ እምነ ሙታን። ተንሥአ እምነ፣ ተንሥአ እምነ ሙታን። ማን ኣማን በኣማን። ተንሥአ እምነ ሙታን። ተንሥአ እምነ ተንሥአ እምነ ሙታን። ተንሥአ እምነ ሙታን። ኣማን በኣማን፣ ኣማን በኣማን ተንሥአ። ኣማን በኣማን፣ ኣማን በኣማን ተንሥአ እምነ ሙታን። ተንሥአ እምነ ሙታን። ተንሥአ እምነ ሙታን። ተንሥአ እምነ ሙታን። ኣማን በኣማን፣ ኣማን በኣማን ተንሥአ። ኣማን በኣማን፣ ኣማን በኣማን ተንሥአ እምነ ሙታን። ተንሥአ እምነ ሙታን። ተንሥአ እምነ ሙታን። ተንሥአ እምነ ሙታን። ኣማን በኣማን፣ ኣማን በኣማን ተንሥአ። ኣማን በኣማን፣ ኣማን በኣማን ተንሥአ እምነ ሙታን። ተንሥአ እምነ ሙታን። ተንሥአ እምነ ሙታን። ተንሥአ እምነ ቅድሳ ወአክብራ እምኵሎን መዋዕል አልዓላ። ኣማን በኣማን ተንሥአ እምነ ሙታን። ዮም ፍሥሐ ኮነ በሰንበተ ክርስቲያን። እስመ ተንሥአ ክርስቶስ እሙታን። ቅድሳ ወአክብራ እምኵሎን መዋዕል አልዓላ። ኣማን ተንሥአ እምነ ሙታን። ኃያላን ሰብእ ተሰቅለ ወሐመ በእንቲአነ። አፍቂሮ ኪያነ ሠርዐ ሰንበተ ለዕረፍት እንዘ አኀዜ ኃይል ኃይል ለኵሉ ፍጥረት ሃሌ ሃሌሉያ ሃሌ ሃሌሉያ ሃሌሉያ ሃሌሉያ። ይእቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይምሐረነ ወይሣሃለነ ያስተርኢ ኂሩቶ በላዕሌነ። ሠርዐ ለነ ሰንበተ ለዕረፍተ ዚአነ ፍሥሐ ወሰላም ለእለ አመነ። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ። እግዚኦ መሐረነ ክርስቶስ። መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ። መሐረነ ክርስቶስ። እግዚኦ። መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ዘነግ መሥዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም። እምቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ የማነ አቡሁ። ዳግም ይመጽእ በስብሐት። ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ እግዚኦ። ለእግዚአብሔር። ጐይታ ንዓኻ ኵሉን ዝፈጠርካ ንዘይትረአ ኣምላኽ ብኵለንትናና ነምልኸካ ኣለና። ኦ ንኹሉ ሓያል ዝኾንካ ጐይታ፣ ናይ ንግሆ ምስጋና ንውፍየልካ ኣለና። ባዕሉ ዘምሕረት ናይ ፈጣሪያ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ቅዱሳኑ ዝዓረብ ናይ በቕቲ ቃል ኢኻ። ንስኻ ብዘየቋርጽ ምስጋናን ባዕሉ ሰራዊት መላእኽትን ትመስገን ኢኻ። ብኢድ ዘይተፈጠርካ፣ ብኣ ዝፈጠርካ፣ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና፣ መምርሒኻ ዘይጠፍእ ብርሃን ኣስፈኻና። ንዓኻ ምስጋናን ክብርን ቅድስናን ነቐርብ ኣለና። ኦ ጐይታ፣ ንሕና ባሮትካ ንዓኻ፣ ንሕና ባሮትካ ንጹህ ምስጋና ንውፊ ኣለና። ህዝቢ እውን ንዓኻ የመስግን ኣሎ። ኪያከ እግዚኦ። ኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሰ ኣእምሮ ነፍሲ ዝፈጠረ መዝገብ ጥበብ፣ ረዳኢ መንፈስ ቅዱስ፣ መሃብ ዘብቲ፣ መምህር ቅዱሳን፣ መሰረት ዓለምን ዝኾንካ፣ ጸሎት ንጹሃን ትቕበል፣ ኦ ወልድ ዋሕድ ንዓኻ ነመስግን ኣለና። ቀዳማይ በኹርና ኣብካ ነዞም ንጽውዓካ፣ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኸኣ ነውሪ ዘይብሉ ንጹህ ኣቦ፣ ጻጽየን ቁንቁንየን ዘየበላሹ ሃብቲ ዘለዎ ነቶም ብፍጹም ልቢ ዝኣምኑኻ ትህብ፣ ንመላእኽቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊ ናብራን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒቕካ ፍቓድ ኣቦኻ ኣብራህካልና፣ ካብ መዓሙቕ ጸልማት ናብ ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና፣ መስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት እውን ኣዘዝካና። ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጐይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። ኪያከ ንዌድስ እግዚኦ። ምስ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር፣ ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኩሎም ስራ ኩሎም ነፍሳት ጻድቃን ብኣኻ ጸኒዖም ነብሩ። መናፍስቲ ዘምጽእዎም ሓሶም ኣባላት ካባና ዘዳኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸጉም መግበይ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ካብ ጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ካብ ምሳቶም እትነብር፣ ካብ ማእሰርቲ ምስ ፈታሕካና፣ ንመሳኪንን ዝበኽዩን ዝናዘዞም፣ ነቶም ዝጻመዉ ድማ ብመስቀሉ ዝብጀዎም፣ ነቶም እተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ጐይታ ነቢያትን ሃዋርያትን ብሕቡእ ንዘመስገኑኻ ንዓኻ ንውድስን ነመስግነካን ኣለና። ኣብ ማህደር ህይወት ምእንቲ ከነዕርፍ ብኣኻ ኣሚንና ፍቓድካ እናገበርና፣ ብትእዛዝካ ከም እንመላለስ ግበረና። ኦ ጐይታ፣ ንኹሉ ንኣሽቱን ንዓበይትን፣ ንመመሓደርን ንህዝብን ንጓሳን ንመጓሲኡን ብምሕረትካ ሓሉ። ኦ ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእን ዘለዓለም ዓለም። ዘኢየኀልቅ ለዓለመ ዓለም። ኣሜን። ጸጋ ዘእግዚአብሔር የሀሉ። ምስለ ኵልክሙ ምስለ መንፈስከ። ለአምላክነ። ርቱዕ። ይደሉ። አጽንዑ ኅሊና ልብክሙ። ኀበ እግዚአብሔር አቡነ ዘበሰማያት። አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ። ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ፣ ናብ ህይወት ዝመርሕ ዘይሓልፍ ሓጎስ ዝህብ። ካብ መዕቀፍ ጸልማት ዘውጻእካና ዘይርከብ ብርሃን ከኣ ጸጋኻና ነቶም ባኻ እንኣምን። ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከኣ ዝምርምር ከይለመንናዮ ዘድልየና ፈሊጡ ፍቓዱ ይበና ብዘይምጥርጣር ክንጽውዕ ከሎና ሰምዓና። ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዒ እዩ። ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ ንሕና ባሮትካ ነመስግነካ ኣሎና። ኪያከ ንሴብሕ እግዚኦ። ኦ ጎይታ ኢየሱስ ክርስቶስ ለመናና ስምዓና፣ ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ዝኾንካዮም፣ ንሞት ዘለፎ፣ ንጸልማት ከኣ ስቓዮ፣ ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ፣ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ ብምድፍታው፣ ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካያ ንስኻ ኢኻ፣ ንኹሉ ድማ በብዘለዮ ኣቐዲምካ ሓለኻ። ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ተውህብ ናይ መርዖን ካብ ኣብ ናብዛ ዓለም ተላእኸ። እዚ ህላዌ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መስተንክር እዩ። ኦ ጎይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ኦ ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ኮን ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ኣብ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቅካና። ኦ ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ፣ ኣብ ግዜ ክስስ ኣብ ልዕሊ ጸላኢና ዓወት ይሃልወና፣ ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘላለም ከስምዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል፣ ብሓጢኣት ንርኹስ ሕብረትካ ኣንጽህ፣ ንዓያሹ ኣለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግሥት ብሩክ። ኣሜን። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። ኣእኩትዎ ለኣምላክነ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንኣኻን ኣብ መሰረት ጥበባትን ዓቃቢ ኣልባብናን ዕልብናና ዘብራኻልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥንቲ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ኣድማሳታት ኣጠፈ። ነቲ ዝጠፍአ ደለኻዮ፣ ኣብ ሞት ወድኻ እንተበጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣጐዴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ስጋ እተገልጸ ቃል ካብ ኣሮት ሓጢኣት ሓራ ዘውጽኣና ወድኻን ፍቕርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ንውድሰከ እግዚኦ። ኦ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎም ዝረድኦም፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሉ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን ማደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምዕራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መርሃ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። እግዚእነ ኢየሱስ ዘቦቱ ለከ ስብሐት ወእሄዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምኵሉ። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ዓውደ ዓመትና ባርኸልና፣ ቀድሰልና፣ ካብ ምዉት ግብሪ ናብ ህያው ግብሪ እናሰጋገረሉ ግበረልና። እዚ ኣብ ጎረባብትና ሕጂ እውን ኣብ ሱዳን ንሪኦ ዘለና ውግእን ወረ ውግእን፣ ሞትን ብርሰትን ዕንወትን ኣምላኽና ሰላምካ ኣውርደልና። ነቶም ተጨኒቖም ዘለዉ ጸግዒ ኹኖም፣ ቆሲሎም ዘለዉ ፈውሲ ኹኖም፣ ነቶም ዝዓረፉ ድማ መንግስትኻ ኣውርሶም፣ ነቶም ኣብ ስልጣን ዘለዉ ድማ እግዚኣብሔር ኣምላኽና ናብ ሰላም፣ ናብ ዘተ፣ ናብ ዕርቂ ንኽመጹ ድማ ንስኻ ሕሸበሎም። ነቲ ከባቢ እግዚኣብሔር ኣምላኽና መንፈስ ቅዱስካ ልኢካ ሰላምን ህድኣትን ርግኣትን ዘለዎ ከባቢ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል አሰሮ ወሥልጣን ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ሰላምን ይግበረልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ሓዲርኩም? እግዚኣብሔር ይመስገን። ደሓን ዶ ሓዲርኩም? እግዚኣብሔር። ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብደሓነ ሰላም ኣሰጋጊሩ፣ ኣብ ዙርያ መቕደሱ ንቕዱስ ኣምልኾ፣ ንጸሎት፣ ንምህልላ፣ ንቕዳሴ፣ ንውዳሴ ክንጋባእ ቅዱስ ፈቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ከምኡውን ብስራሕ ምኽንያት፣ ብራሕቒ ቦታ ምኽንያት፣ ብዝተፈላለየ ጸገም ኣብ ቅድስቲ ቤተ ክርስቲያን ክትመጹ ዘይከኣልኩም፣ እንተኾነ ነቲ ቅድስቲ ቤተ ክርስቲያን እትህቦ ኣገልግሎት ኣብ ዘዘለኹሞ ኾንኩም ግዜኹም ኣወሃሂድኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ከኣ ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓትዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ቅድስቲ ቤተ ክርስቲያን ሰሪዓቶ፣ ክንሰርዖ ኸላ ኸኣ ከነጽንዖ፣ ክንሰምዖ፣ ክንነብረሉ፣ ክንድሕነሉ፣ ክንከብረሉ፣ ክንጸድቀሉ ምእንቲ ብስራት መንግስተ ሰማያት፣ ብስራት ድሕነት ቃል ወንጌል ቅድስቲ ቤተ ክርስቲያን ሰሪዓቶ ኣቦና ዘንብብዎ ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 28 ካብ 1 ክሳብ ፍጻሜ እዩ። ድሕሪ ሰንበት ለይቲ ናብታ ቀዳመይቲ መዓልቲ ናይ ሰሙን ዘውግሕ ማርያም መግደላዊትን ማርያም እታ ኻልኣይትን መቓብሩ ክርእያ መጻ። እንሆ መልኣኽ እግዚኣብሔር ካብ ሰማይ ወረደ እሞ ዓብዪ ምንቅጥቃጥ ምድሪ ኮነ። ቅርብ ኢሉ ኸኣ እቲ እምኒ ኣንከራርዩ ኣብ ልዕሊኡ ተቐመጠ። ትርኢቱ ከም መብረቕ ዘንጸባርቕ፣ ክዳኑ ድማ ከም በረድ ጻዕዳ ነበረ። እቶም ሓለውቲ መቓብር ድማ ፈሪሆም ኣንቀጥቀጡ፣ ከም ዝሞቱ እውን ኮኑ። እቲ መልኣኽ ድማ መሊሱ ነተን ኣንስቲ፣ "ንስኻትክንሲ ነቲ ዝተሰቕለ ኢየሱስ ትደልያ ከም ዘለኹን እፈልጥ ኣለኹ እሞ፣ ኣይትፍርሃ፣ ኣብዚ የሎን፣ ከምቲ ዝበሎ ተንሲኡ እዩ። ንዕነ ነታ ጐይታ ተነቢሩላ ዝነበረ ስፍራ ረኣያ፣ ቀልጢፍክን ኬድክን ከኣ ካብ ሙታን ከም ዝተንስአ ንደቀ መዛሙርቱ ንገርኦም። እንሆ ንሱ ኣብ ገሊላ ክቕድመኩም እዩ፣ ኣብኡ ድማ ክትርእይዎ ኢኹም። እንሆ ነጊረክን ኣለኹ" በለን። ንሳተን ከኣ ካብቲ መቓብር ብፍርሃትን ብዓብዪ ታሕጓስን ቀልጢፈን ወጻ። ንደቀ መዛሙርቱ ኸበስርኦም እውን ጐየያ። እንሆ ኸኣ ኢየሱስ፣ "ሰላም ንዓኻትክን ይኹን" እናበለ ተጓነፈን። ንሳተን ከኣ ቅርብ ኢለን እግሩ ሒዘን ሰገዳሉ። ሽዑ ኢየሱስ፣ "ኣይትፍርሃ፣ ኪዳ ንኣሕዋተይ ናብ ገሊላ ክኸዱ ንገርኦም፣ ኣብኡ እውን ክርእዩኒ እዮም" በለን። ንሳተን ምስ ከዳ፣ እንሆ ገሊኦም ካብቶም ወተሃደራት ናብታ ከተማ ኣትዮም፣ እቲ ዝኾነ ኹሉ ንሊቃነ ካህናት ነገርዎም። ንሳቶም ድማ ምስቶም ሽማግለታት ተኣኪቦም መኸሩ። ብዙሕ ገንዘብ ወሲዶም ከኣ ነቶም ወተሃደራት ሃብዎም። "ንሕና ደቂስና ኸሎና ደቀ መዛሙርቱ ብለይቲ መጺኦም ሰሪቖምዎ ኢልኩም ንገሩ። እዚ ነገር እዚ ኣብቲ ሽዑ ኣህዛብ እንተተሰምዐ ንሕና ከነረድኦ ኢና፣ ንዓኻትኩም ድማ ከም ዘይሸግረኩም ክንገብር ኢና" ከኣ በልዎም። ንሳቶም ድማ ገንዘብ ተቐቢሎም ከምቲ ዝተነግርዎም ገበሩ። እዚ ነገር እዚ ክሳዕ ሎሚ ኣብ ኣይሁድ ይዝንቶ ኣሎ። እቶም 11 ደቀ መዛሙርቲ ድማ ናብቲ ኢየሱስ ዝነገሮም እምባ ገሊላ ኸዱ። ምስ ረኣይዎ ኸኣ ሰገድሉ፣ ገሊኦም ግና ተጠራጠሩ። ኢየሱስ ከኣ ቀሪቡ፣ "ስልጣን ሰማይን ምድርን ኩሉ ተዋሂቡኒ ኣሎ። እምበኣርከ ኺዱ እሞ ንኹሎም ኣህዛብ ብስም ኣብን ወልድን መንፈስ ቅዱስን እናጥመቕኩም ደቀ መዛሙርተይ ግበርዎም። ከምኡ እውን ዝኣዘዝኩኹም ኩሉ ክሕልዉ ምሃርዎም። እንሆ ድማ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ" እናበለ ተዛረቦም። "ሰማይን ምድርን ክሓልፍ እዩ፣ ቃለይ ግና ኣይሓልፍን እዩ" በለ ጐይታ ንደቀ መዛሙርቱ። ስለ ቃላቱ እግዚኣብሔር ዝተመስገነ ይኹን። ከም ፍቓድ እግዚኣብሔር፣ ኣብዚ እግዚኣብሔር ዝሃበና ቅዱስ ግዜ ቁሩብ ደቓይቕ ከም ፍቓድ እግዚኣብሔር ብሕብረት ነስተንትኖ ኣብ ቁጽሪ 9 እዩ። "ሰላም ንዓኻትክን ይኹን" እናበለ ተጓነፈን። ንሳተን ከኣ ቅርብ ኢለን እግሩ ሒዘን ሰገዳሉ እዩ። ክብሪ ንዝኽሪ ስሙ ይኹን። ድሕሪ ትንሳኤ ጐይታ ንመጀመርያ ግዜ ገጽ ጐይታ ዝረኣያ፣ ንመጀመርያ ግዜ ድምፂ ጐይታ ዝሰምዓ፣ ንመጀመርያ ግዜ ድሕሪ ትንሳኤኡ ንጐይታ ኢየሱስ ክርስቶስ ዝዳህሰሳን ዘረምሰሳን ዘምልኽኦን እዘን ቅዱሳት ኣንስቲ እየን። ክብሪ ንዝኽሪ ስሙ ይኹን። ሰሎሞን እንታይ ኢሉ ዘሎ? "ካብ ጥዑም ሽታ ጥዑም ሽም ይበልጽ" ኢሉ። እዚ ኩሉ ዝረኸብኦ ኮፍ ኢልካ ዝርከብ ነገር ስለ ዘየለ እንታይ ኢሉ ዘሎ ቅዱስ ወንጌላዊ? ድሕሪ ሰንበት ለይቲ ናብታ ቀዳመይቲ መዓልቲ ናይ ሰሙን ዘውግሕ ማርያም መግደላዊትን ማርያም እታ ካልኣይትን መቓብሩ ክርእያ ወጻ እዩ። ድሕሪ ሰንበት ለይቲ፣ ቀዳም ማለት እዩ ሰንበተ ኣይሁድ፣ ሰርከ ሰንበት ለጸቢሃ እሁድ ይብል። ለይቲ ገስጊሰን ማርያም መግደላዊትን እታ ካልኣይት ማርያምን እንታይ ክርእያ ወጻ ኢሉ? መቓብሩ ክርእያ ወጻ ኢሉ። ኣብ ወንጌል ማቴዎስ ምዕራፍ 6:33 ቅድሚ ኩሉ መንግስቲ ኣምላኽን ጽድቁን ድለዩ እሞ ካልእ እትደልይዎ ዘበለ ኩሉ ክውሰኸልኩም እዩ። እዘን ቅዱሳት ኣንስቲ ኣንጊሄን ለይቲ ከሎ እዩ። ኩሉ ግዜ ቅድስቲ ቤተ ክርስቲያን ክንትስእ ከለና መጀመርያ ክንብሎ ዘለና ኣአትብ ገጽየ ወኩለንታየ በትእምርተ መስቀል፣ ገጸይን ኩለንትናይን ብናይ መስቀል ምልክት የማዕትብ ኢልና በስመ ኣብ ኢልና ንጉ ክንትስእ ከለና ቅድሚ ኩሉ ነገር፣ ቅድሚ ኩሉ ካብ ዓራት ክንትስእ ከለና ተቐዳሚቲ ክንገብራ ቀላል ክንገብራ ንኽእል ማለት እዩ። እቲ ቅዱስ ጽሑፍ ናይ ኣቦታት ኢታጽርኡ ሐዊረ ቤተ ክርስቲያን እዩ። ቤተ ክርስቲያን ንምኻድ ኣይተቋርጹ እዩ። ናብ ማሕረስ ክወፍሩ፣ ንመገሻ ክወፍሩ፣ ሰላም ለኪ ቅድስት ቤተ ክርስቲያን መርዓተ መድህን ወጉባኤ ኩልነ ኣንቲ ለምእመናን ሰኣሊ ቅድመ ፈጣሪ በኩሉ ዘመን ከመ ያድኅነነ እምግሩም ደይን እናበሉ ኣቦታት ዝሰርዕዎ ሰላም ንዓኺ ቅድስት ቤተ ክርስቲያን። ናብ ማሕረስ ክወፍሩ፣ ናብ መገሻ ክኸዱ፣ ናብ ካልእ ዋኒኖም ክኸዱ፣ ናብ ግራውቶም ክኸዱ ኩሉ ግዜ ሰላም ለኪ። ምናልባት ምስ ዘለናዮ ኣብ ከባቢና፣ ኣብ ጥቓ ስራሕና፣ ኣብ ጥቓ ገዛና ቤተ ክርስቲያን ዘይክህሉ ክእል እዩ። ቤተ ክርስቲያን ኣብ ገዛና ኣሎ፣ ቤተ ክርስቲያን ኣብ ልብና ኣሎ። ትስእ ኢልና መጀመርያ ግዜ እንድሕር ብስም እግዚኣብሔር ገጽና ኣማዕቲብና፣ እንድሕር ስም እግዚኣብሔር ጸዊዕና፣ ኩሉ እቲ መዓልቲ ዝተባረኸ ይኸውን። ምኽንያቱ እዘን ቅዱሳት ኣንስቲ ስለ ዝገስገሳ፣ ስለ ዘንግሃ እየን። ቅድሚአን ሃዋርያት እንደዝግስግሱ ነይሮም፣ እንደዘንግሁ ነይሮም፣ ንሳቶም እዮም ከበስሩ ዝግብኦም፣ ንሳተን እየን ንዓቶም ክነግርወን ዝግብኦም። ምኽንያቱ ዝያዳ ሓላፍነት፣ ዝያዳ ጾር ዝተሰከሙ ንሳቶም እዮም። ኣየንግሁን፣ ስለ ዘየንግሁ ከዓኒ ነዚ በረኸት እዚ ክረኽብዎ ኣይከኣሉን። ምኽንያቱ ሰብ ዝዘርኦ ስለ ዝዓጽድ እዩ። ስለዚ ካብዘን ቅዱሳት ኣንስቲ እንታይ ኢና ንምሃር? ቅድሚ ኩሉ ኣንጊህና ብጸሎት ብድድ ክንብል ከለና፣ ገና ካብ ዓራት ክንትስእ ከለና ምስ ኣምላኽ ክንጅምር ከም ዘለና ኢና ካብዘን ቅዱሳት። ነዚ ስለ ዝገበራ እየነ ንመጀመርያ ግዜ ድምፂ ጎይታ የሱስ ክርስቶስ ድሕሪ ትንሳኤው ቅድሚ ኩሉ ድምፂ ጎይታ የሱስ ክርስቶስ ሰሚዐን ገጹ ርእየን ኣረምሲሰን ዳህሲሰን ኣምሊኸን ሰጊደን ኣሉ እዩ። ስለዚ ኣብ ቁጽሪ 9 እንታይ ኢልወን? ሰላም ንዓኻትክን ይኹን። እዚ ሕጂ ንሕና ዓለምና ትርበጸሉ ዘላ ነቲ ንጉስ ሰላም ዝኾነ ክርስቶስ እንተዘይተቐቢልና፣ እቲ ንጉስ ሰላም ዝኾነ ክርስቶስ ኣብ ልብና እንተዘይሰፊኑ፣ ኣብ ልብና እንተዘይነጊሹ፣ ዝሓዝና እንተሓዝና፣ ዝበላዕና እንተበላዕና፣ ዝሰልጠና እንተሰልጠና፣ ኣብ ዝኾነ ይብጻሕ እንተበጻሕና፣ ብዘይ እዚ ንጉስ ሰላም፣ ብዘይ እዚ መስፍን ሰላም ዝኾነ ናይ ሕሊና ሰላም ክርከብ ብፍጹም፣ ፍጹም እዩ ዘይከኣል እዩ። እቶም ንምሉእ ዕድሚኦም ንሃብቲ ጽዒሮም ቢልዮነራት ዝኾኑ፣ ከምዚ ነይሩ እንተዝኸውን ንገንዘብ ኢልና ግዜና ኣይመጥፋእናን ኢሎም ኣብ ዓለም ክምስክሩ ንሰምዖም ኣለና እዩ። እቶም ስልጣን ክሕዙ ላዕሊ ታሕቲ ዝብሉ ኣብ ስልጣን ምስ በጽሑ፣ ኣብ መወዳእትኦም ብኸመይ ከም ዝውድኡን እንታይ ከም ዝብሉን ዓለምና ትነግረልና ኣላ ማለት እዩ። ስለዚ ጎይታ የሱስ ክርስቶስ እንታይ ኢልዎን? ሰላም ንዓኻትክን ይኹን እዩ። እንታይ ክገብራ እየን ኣንጊሄን? ኣብቲ መቓብር ጎይታ ክበጽሓ እዩ። ስለዚ እግዚኣብሔር ከኣ ነቶም ብሓቂ ዝጽውዕዎ ቀረብኦም ስለ ዝኾነ እንታይ እዩ ኣዳልዩለን ጸኒሑ? መልኣኽ እግዚኣብሔር ኣዳልዩለን ጸኒሑ። እንሆ መልኣኽ እግዚኣብሔር ካብ ሰማይ ወረደ እሞ ዓቢ ምንቅጥቃጥ ምድሪ ኾነ ኢሉ። ቅርብ ኢሉ ኸኣ ነቲ እምኒ ኣንከራርዩ ኣብ ልዕሊኡ ተቐመጠ ኢሉ። ኩሉ ግዜ ካብቶም ኩሉ ግዜ ክንጽልዮ ዘለና፣ ክነስተንትኖ ዘለና፣ መዝሙር ዳዊት 91:11፣ ኣብ ትኸዶ ዘበለ ኩሉ ምእንቲ ክሕልወካን ክመርሐካንሲ መላእኽቱ ክሰደልካ እዩ እሞ ብእግርኻ ከይትዕንቀፍ ኣብ ግናዕ ኣእዳው ክጸሩኻ እዮም። ስለዚ እተን ኣዴታት ኣብቲ መቓብር ክበጽሓ ከለዋ እግዚኣብሔር መልኣኹ ልኢኹ እንታይ ገይሩ? ነቲ እምኒ ገልበጦ ኢሉ። ልዕሊ ዓቕምኹም ክትፍተኑ ኣይሓድገኩምን እየ ኢሉ። ኣብ ጸበባኹም ዘበለ ኩሉ መዋጽኦ ምእንቲ ክትረኽቡሲ ኣብ ጸበባኹም ዘበለ መዋጽኦ ገይርልኩም ኣሎ እዩ። ኣብ ቀዳማይ ቆሮንቶስ ምዕራፍ 10 ቁጽሪ 13። ስለዚ መልኣኽ እግዚኣብሔር ነቲ እምኒ ገምጢሉ፣ እቲ እምኒ ስልጣን ከም ዘይብሉ ክፈልጥ ምእንቲ ኣብቲ እምኒ ተቐመጠ ኢሉ። ትርኢቱ ከም መብረቕ ዘንጸባርቕ፣ ክዳኑ ድማ ከም በረድ ጻዕዳ ነበረ እዩ። ኣብ ኣገልግሎት ቤተ ክርስቲያንና ምስ ባህልናን ምስ እምነትናን ጻዕዳ ክዳውንቲ ንኽደኖ፣ ባህሊ ወይ ልምዲ ሰባት ዝሰርዕዎ ዘይኮነ፣ ካብዚ ቅዱስ ጽሑፍ ዝመጸ እዩ። ጻዕዳ ክዳን ግብሪ ጽድቂ ናይቶም ቅዱሳን እዩ ኢሉ ኣብ ራእይ ዮሃንስ ክገልጽ ከሎ፣ እቶም ዕዉታት ኣብቲ ናይ ዘለኣለማዊ ሓጎስ ከኣ ጻዕዳ ክዳውንቲ ተኸዲኖም፣ ጸናፍር ጽየ ሒዞም፣ መዝሙር ዓወት፣ መዝሙር ድሕነት ከምዚ። ስለዚ እቲ መልኣኽ ጻዕዳ ክዳን ተኸዲኑ ዝረኣየን ዘሎ፣ ቅድስቲ ቤተ ክርስቲያን ነቲ ኩሉ ስርዓት ካብኡ ከም ዝሰርዐቶ እዩ። እቶም ሓለውቲ መቓብር ድማ ፈሪሆም ኣንቀጥቀጡ፣ ከም ዝሞቱ እውን ኮኑ እዩ። ብዙሕ ግዜ ስቕለት ትንሳኤ ክንርኢ ከለና፣ ልክዕ ከምዛ መጋረጃ ንሪኣ ዘለና ስቕለት ትንሳኤ ማለት እዩ። ንመርኣይ ይኾነና፣ ኣብዚ ሒዝናዮ ዘለና ፕሮጀክት ናይ ትንሳኤ እንታይ እዩ ተሳኢሉ ዘሎ? ጎይታ ክትንስእ ከሎ መቓብር፣ እቲ መልኣኽ ነቲ መቓብር ክኸፍቶ ከሎ፣ እቶም ሓለውቲ መቓብር ወዲቖም ዘርኢ፣ እዚ ብፍጹም ጌጋ ዝኾነ ስእሊ እዩ። ጎይታናን መድሓኒናን የሱስ ክርስቶስ ፍጹም ኣምላኽ ፍጹም ሰብ ስለ ዝኾነ፣ ብሕቱም ድንግልና ተወሊዱ፣ ብሕቱም መቓብር ተንሲኡ፣ ብዕጹው ገዛ ተዓጽዩ እንከለዉ ኸኣ ኣትዩ፣ "ሰላም ንዓኻትኩም ይኹን" እዩ። ነገረ ትስብእቱን ምስጢረ መለኮቱን ስለ ዘፋልስ፣ ብጣዕሚ ጎይታ ክትንስእ ከሎ ዝተሰምዐ ድምጺ ሓለውቲ ኾነ፣ ዝተሰምዐ ድምጺ ዝተፈንቀለ እምኒ ዝመጸ መልኣኽ የለን። ልክዕ ብቓል እግዚኣብሔር መሰረት ክንሪኦ ከለና ከምኡ እዩ ዝብለና ዘሎ። ስለዚ መሲልዎም ዝገበርዎ ወይ ብመደብ ዝገበርዎ ኣብ ስቕለት ናይ ጎይታ ኣብቲ ከባቢ መልኣኽ ይኹን ዝወደቑ ሓለውቲ እንድሕር ርኢና ብቓል እግዚኣብሔር መሰረት ጌጋ ምዃኑ ክንፈልጥን ከነፍልጥን ናይ ኩላህና ሓላፍነት እዩ። ስለዚ ኸኣ ቅድስቲ ቤተ ክርስቲያን እዚ ንሪኦ ዘለና ስቕለት ናይ ትንሳኤ ናይ ጎይታ ብጀካ ጎይታ ኣብኡ መልኣኽ የለ፣ ሓለውቲ የሎ፣ መቓብር የለ፣ ዝሰንበደ የለ፣ ዝደንገጸ የለ። እቲ ምንቅጥቃጥ ምድሪ፣ እቲ ምድንጋጽ ግን መኣስ እዩ ኮይኑ? መልኣኽ ኣምላኽ ነቲ መቓብር ክኸፍቶ ከሎ እዩ። ክብሪ ንዝኽሪ ስሙ ይኹን። እቶም ሓለውቲ መቓብር ድማ ፈሪሆም ኣንቀጥቀጡ፣ ከም ዝሞቱ እውን ኮኑ። እቲ መልኣኽ ድማ መሊሱ ነተን ኣንስቲ፣ "ንስኻትክን ነቲ ዝተሰቕለ ኢየሱስ ትደልያ ከም ዘለኹን እፈልጥ ኣለኹ እሞ፣ ኣይትፍርሓ፣ ኣብዚ የሎን፣ ከምቲ ዝበሎ ተንሲኡ እዩ። ንዕነ ነታ ጎይታ ዝነብረላ ዝነበረ ስፍራ ረኣያ፣ ቀልጢፍክን ኬድክን ከኣ ካብ ሙታት ከም ዝተንስአ ንደቀ መዛሙርቱ ንገርኦም" በለን። እቲ መልኣኽ እግዚኣብሔር ምስቶም ሓለውቲ መቓብር ጉዳይ ኣይነበሮን። ረሲዕዎም ኣይኮነን፣ ዘይረኣዮም ኣይኮነን፣ ምስቶም ሓለውቲ መቓብር ጉዳይ ኣይነበሮን እዩ። እግዚኣብሔር ኣብ ጉዳይና፣ እግዚኣብሔር ኣብ ውራይና፣ እግዚኣብሔር ኣብ ጾርና ምእንቲ ክህሉ፣ ከምተን ቅዱሳት ኣንስቲ ሓሳብና፣ መገድና፣ ጉዕዞና ምስ ኣምላኽ እንተኾይኑ፣ ኣምላኽ ብመላእኽቱ ገይሩ ንዝኸበደና ጾር እንታይ ይገብር? ይግምጥል ኢሉ። ኣብ ርእሲኡ ኸኣ ረጊጹ፣ ኣብ ርእሲኡ ኸኣ ይቕመጥ። እዚ እምኒ እዚ ድሕሪ ሕጂ ስልጣን የብሉን ኢሉ። ምስቶም ሓለውቲ መቓብር ግን ጉዳይ ኣይነበሮን። እግዚኣብሔር ዘስተውዕሎ ኣእምሮ ይሃበና። ስለዚ እቲ መልኣኽ ዘበሰረን ብዙሕ ነገር ኢልወን ማለት እዩ። ንስኻትክን ነቲ ዝተሰቕለ ኢየሱስ ትደልያ ከም ዘለኽን እፈልጥ ኣለኹ እሞ ኣይትፍርሓ። ኣንጊህክን ዝተሳእኽን፣ ኣንጊህክን ዝገስገስክን፣ ብጸላም ዝተጓዓዝክን ካልእ ጉዳይ ኣለክን። ስጋዊ ሓሳብ፣ ስጋዊ ስራሕ፣ ዓለማዊ ነገር ኣይኮነን። ነቲ ዝተሰቕለ ክርስቶስ ንዕኡ ክትደልያ ንዑ ክትረኽባ ከም ዝመጻኽን ፈሊጠ ኣለኹ። ስለዚ እንታይ ኣይትኹና፣ ኣይትፍርሓ ኢሉ። ግን እንታይ ኢልወን? ኣብዚ የለን። ምዉት ኣይኮነን፣ ኣብ ቦታ ምዉታት ኣብ መቓብር ዝርከብ ጎይታ ኣይኮንክን ትደልያ ዘለኽን፣ ኣብዚ መቓብር ግን የለን ኢሉ። ስለዚ ከምቲ ዝበሎ ተንሲኡ እዩ። ብነቢያት ዝበሎ፣ ባዕሉ ዝበሎ፣ ከምቲ ጽሑፍ ኢሉ። ከምቲ ጽሑፍ እግዚኣብሔር እንታይ በለ፣ እግዚኣብሔር ከ እንታይ ተዛረበ በሉ ዝብል፣ ከምቲ ጽሑፍ፣ ከምቲ ዝበሎ ኣብዚ የለን። እንታይ ኮይኑ እዩ? ተንሲኡ እዩ። ንዕነ ነታ ጎይታ ተነቢሩላ ዝነበረ ስፍራ ረኣያ እዩ። ስለዚ ከረጋግጻ ስለ ዘለወን እንታይ ኢልወን? ከምኡ የለን ኪዳውን ኣይበለን፣ ግን ንዕነ ረኣያ እዩ። ምኽንያቱ ብዙሕ ግዜ ኣብ መዓልታዊ ናብራና ኢሎሞ ይብሉ ነይሮም፣ ከምኡ እዩ መሲልኒ፣ ከምኡ እዩ ዝኸውን፣ ብምሉኡ ኣብዚ ቃል እግዚኣብሔር ቦታ የብሉን። ብኸምኡ እዩ ኸዓ ህይወትና፣ ስድራና፣ ዓለምና ትናወጽ ከኣ ብየላ ቤለው ኢሉ። ስለዚ እንታይ ኢልወን? ንዕነ ረኣያ እዩ። ምስ ረኣያ ንምንታይ ዕላማ እዩ ዘርእየን ዘሎ? ቀልጢፍክን ከድክን ከኣ ካብ ሙታን ከም ዝተንስአ ንደቀ መዛሙርቱ ንገርኦም። እንሆ ንሱ ካብ ኣብ ገሊላ ክቕድመኩም እዩ፣ ኣብኡ ድማ ክትርእይዎ ኢኹም። ኣብ መቓብር ኣብ ቀራንዮ ዘይኮነ ትርእይዎ፣ ኣብ ገሊላ ኢኹም ክትርእይዎ። ዓቢ ምስጢር ዘለዎ እዩ። እንሆ ነጊረክን ኣለኹ በለኒ ኢሉ። ነዚ ኩሉ ኣበሲሩ፣ ነዚ ኩሉ ሓበሬታ ሂቡ፣ እንታይ ገይሩ? ኣፋነወን። እንታይ ክገብራ? ንደቀ መዛሙርቱ ክነግራ። ደቀ መዛሙርቱ ናብ መቓብር ዘይኮነስ ናብ ገሊላ፣ ናብቲ ኣብ ምዉታት ሬሳ ጎይታ ዘይኮነስ ነቲ ዝተንስአ፣ ሞት ስዒሩ ዝተንስአ ጎይታ ንኽረኽባ ንገሊላ ኸይደን ንደቀ መዛሙርቱ ከበስርኦም ሓበረን። እምበኣር ናብ ደቀ መዛሙርቱ እንዳኸዳ ከለዋ እየን፣ ንደቀ መዛሙርቱ ከበስራ እንዳኸዳ ከለዋ እየን ጎይታ ቅድሚ ናብኦም ምብጽሐን ዝረኽበን ዘሎ። ክብሪ ንዝኽሪ ስሙ ይኹን። ስለዚ እንታይ ኢልወን? ሰላም ንዓኻትክን ይኹን፣ ሰላም ንዓኻትክን ይኹን እናበለ ተጓነፈን። ንሳተን ከኣ ቅርብ ኢለን እግሩ ሒዘን ሰገዳሉ። ንእግዚኣብሔር ቀረባ ከሎ ጸውዕዎ። ኣብቲ ሓሳብ፣ ቅዱስ ሓሳብ እግዚኣብሔር ኣሎ። ንሳተን ዝሓስብኦ ዝነበራ ኣብ ደቀ መዛሙርቲ በጺሐን ከም ዝተንስአ ክነግርኦም። ጎይታ ግን ቅድም ንዓተን ክብሰራ፣ ቅድም ንዓተን ጎይታ እቲ መልኣኽ ተሲኡ ኢሉና ዘይኮነሲ፣ ተንሲኡ ጎይታ ረኺብናዮ ክብላ ምእንቲ እዩ። ሽዑ ኢየሱስ፣ "ኣይትፍርሃ፣ ኪዳ ንኣሕዋተይ ናብ ገሊላ ክኸዱ ንገርኦም፣ ኣብኡ እውን ክርእዩኒ እዮም" በለኒ። ኣብ ስድራና፣ ምስ ደቅና፣ ምስ ናብራና፣ ምስ ዝኾነ ሰብ ንዛረበሉ ልኡምን ጥዑምን ዝኾነ ቃል እንታይ እዩ ዝብል ዘሎ ጎይታ? "ንኣሕዋተይ ንገርኦም" እዩ። ንሕና ጎደሎ ኢና ነቐድም። ከምኡ ስለ ዝለመድናዮ ንሕና ጎደሎ ኢና። ንስኻትክን ከተንግሃ ከሎ እንዳ ኣበይ ከይዶም? እቶም ሃዋርያት ደኣ ናበይ ከይዶም? ኣበይ ደኣ ኣለዉ? እንታይ ኮይኖም ደኣ ዘይመጹ? ከምኡ ኢና ንብል ንሕና። ሓደ ሰብ ምስ መጸ እንቋዕ ደሓን መጻኻ ክንዲ ንብሎ፣ ክስቶ ደኣ እንታይ ኮይኑ ምሳኻ ዘይመጸ? ባህርና ዝለመድናዮ። ጎይታ ግን እንታይ እዩ ዝብል ዘሎ? "ንኣሕዋተይ ናብ ገሊላ ክኸዱ ንገርኦም፣ ኣብኡ እውን ክርእዩኒ እዮም" በለን። ንሳተን ምስ ከዳ ኸኣ፣ እንሆ ገሊኣቶም ካብቶም ወተሃደራት ናብ ከተማ ኣትዮም፣ እቲ ዝኾነ ኩሉ ንሊቃውንቲ ነገርዎም እዩ። ጽቡቕ ብስራት እዩ ዝመስል። ጽቡቕ ኣጋጣሚ ኮይኑ፣ ጎይታ ክትንስእ ከሎ ኣብኡ ዝተመደቡ ሓለውቲ ወተሃደራት ነይሮም። ሰባት ኣብኡ ክቐምጥዎም ከለዉ፣ ጎይታ ክትንስእ እሞ ናይ ትንሳኤኡ ተሳተፍቲ ክኾኑ ኢሎም ኣይኮኑን ኣቐሚጦሞ። ኣብኡ ዘቐመጥዎም፣ እቶም ክፉኣት ሰባት ኣብኡ ዘቐመጥዎም፣ ደቀ መዛሙርቱ መጺኦም ከይሰርቅዎ እሞ ተንሲኡ ኢሎም ከይሕስዉ ኢሎም እዮም ኣቐሚጦሞ ኢሉ። ጽቡቕ ኣጋጣሚ ኮይኑ ግን ነቲ ኩሉ መልኣኽ ክግምጥሎ ከሎ፣ ነቲ ኩሉ ምንቅጥቃጥ መሬት ሪኦም፣ ናብቶም ዝለኣኽዎም ሰባት ከይዶም ከበስሩ ጀሚሮም፣ ከውርዩ ጀሚሮም። ልቢ ንበል፣ እቲ ክገብርዎ ዝነበሮም ግን ነቲ ዝረኣይዎ ነገር ምስ ረኣዩ ብጎይታ ክኣምኑ እዩ ነይርዎም፣ ክንስሑ እዩ ነይርዎም፣ ክድሕኑ እዩ ነይርዎም እዩ። ምኽንያቱ ቅድሚ ኩሉ መንግስቲ ኣምላኽን ጽድቅን ድለዩ ኢሉ። ሰብ ኩሉ ዓለም ረቢሑ ነፍሱ ከም ታራ ነገር ገይሮም እምበር ንድሕነቶም እቲ ንሕና ከይስረቕ ክንሕልዎ ዝተኣዘዝናስ ለካ ንሞት ስዒሩ ተንሲኡ ኢሎም ኣይኣመኑን። ስለዚ እንተዝኣምኑ ነይሮም ከኣ ጎይታ ምረድኦም ነይሩ። እንታይ ክገብሩ ግን ጀሚሮም? እቲ ዝረኣይዎ ዝሰምዕዎ ከውርዩ ጀሚሮም። እቶም ዝለኣኽዎም ሰባት ከኣ፣ "ናኖ፣ ድሕሪ ሕጂ ምስ ካልእ ሰብ ከምኡ ከይትብሉ። ንሕና ብዙሕ ገንዘብ ክንበኩም ኢና። ኣብቶም ሰበ ስልጣን ተበጺሑ ኣብቲ ሹም ከኣ ባዕላ ህላናዮ፣ ዝኾነ ጸገም ኣይመጸኩምን እዩ። ካብ ሎም መዓንቲ ጀሚርኩም ግን ደቀ መዛሙርቱ ሰሪቖሙ፣ ንሕና ደቂስና ከለና እዩ።" ሓቂ ናታ መለክዒ ስለ ዘለዋ፣ ዝኾነ ዋላ ክርስትያን ዘይኮነ ሰብ መጽሓፍ ቅዱስ ዘጽንዕ ወይ መጽናዕቲ ዝገብር፣ እዞም ሰባት እዚኣቶም ደቂሾም እንተ ነይሮም፣ መን ከም ዝወሰዶ ክፈልጡ ይክእሉን እዮም። እንድሕር መን ከም ዝወሰዶ ዝፈልጡ ሪኦም ኮይኖም ከ ኣይደቀሱን ነይሮም። ስለዚ ደቂስና ከለና ደቀ መዛሙርቱ ሰሪቖሞ ዝብል ሰብ ደቂሹ ከሎ ኣብ ከባቢኡ እንታይ ይግበር ኣይፈልጥን እዩ ማለት። ስለዚ እቲ ቀዳማይ ዝገበርዎ ነገር ነቲ ትንሳኤ ጎይታ፣ ነቲ ዝረኣይዎ ነገር ገንዘብ ተቐቢሎም ከምኡ ኢሎም ኣውርዮም ክሳብ ሕጂ ከምኡ ኢሉ ይውረ ኣሎ እዩ። ክርስቶስ ኣይተንስአን ተባሂሉ። ስለዚ ኣብ መወዳእታ ከምቲ ዝተባህለ ኣቦታትና ሃዋርያት ረኺቦሞ ኢሉ። እዚ ነገር እዚ ክሳብ ሎሚ ኣብ ኣይሁድ ይውረ ኣሎ ምስ በለ፣ እቶም 10 ደቀ መዛሙርቲ ድማ ናብቲ ኢየሱስ ዝነበሮ እምባ ገሊላ ኸዱ፣ ምስ ረኣይዎ ኸኣ ሰገድሉ። ክብሪ ንዝኽሪ ስሙ ይኹን። ገሊኦም ግና ተጠራጠሩ። እግዚኣብሔር ምስቶም ዝጠራጠሩ ዘይኮነስ ምስቶም ኣሚኖም ዝረብሑ ይግበር ይጸንብረና። ኢየሱስ ከኣ ቅርብ ኢሉ፣ "ስልጣን ሰማይን ምድርን ኩሉ ተዋሂብኒ ኣሎ።" ድሕሪ ሞት ስዒሩ ምስ ወፀ እዩ። "በኣረይ ኪድ እሞ ንኹሎም ኣህዛብ ብስም ኣብን ወልድን መንፈስ ቅዱስን እናጥመቕኩም ደቀ መዛሙርተይ ክኾኑ ግበርዎም። ከምኡ ዝኣዘዝኩኹም ኩሉ ክሕልውን መሃርዎም" ምስ በለ፣ "ኣነ ድማ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ።" ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ። ከምዘን ቅዱሳት ኣንስቲ ሰናይ እንተኾይኑ ሓሳብና፣ ሰናይ እንተኾይኑ ጉዕዘና፣ ኣብቲ ጽቡቕ ነገር ኩሉ ግዜ ኣምላኽ ኣሎ። ስለዚ፣ ኣብ ቁጽሪ 9 "ሰላም ንዓኻትክን ይኹን" እናበለት ተጓነፈን። ንሳተን ከኣ ቅርብ ኢለን እግሩ ሒዘን ሰገዳሉ። ስለዚ ሎሚ ጎይታ ኣብ ልብና፣ ጎይታ ኣብ ህይወትና፣ ጎይታ ኣብ ጉዕዞና፣ ጎይታ ኣብ ጾርና፣ ጎይታ ኣብ ሓዳርና፣ ጎይታ ኣብ ቤተ ክርስቲያንና "ሰላም ንዓኹም" ክብለና እንተኾይኑ እንታይ ክንከውን እዩ ዘለና? እንታይ እዩ ክንገብር ዘለና? ብኸመይ ኢና ክንቀርቦ ዘለና? ስለዚ እቲ ክሳብ ሕጂ ዝጸናሕናዮ ታሪኽ ትንሳኤ እዩ ማለት። መልእኽቲ ናይ ሎም መዓንቲ ናብ ኩላህና ግን ሎሚ ጎይታ ከምቲ ነተን ቅዱሳት ኣንስቲ ንመጀመርያ ግዜ ድሕሪ ትንሳኤኡ ድምፁ ዝሰምዓ፣ ገጹ ዝረኣያ፣ ንህይወቱ ዘረምሰሳ፣ ዝዳህሰሳ፣ ዳህሲሰን ከኣ ዘምልኽኦ ሎሚ እዚ ብስራት እዚ ክንሰምዕ እንተኾይንና እንታይ ክንገብር ኣለና? ኩሉ ግዜ ኣቦና ብመልኣከ ሰላምሲ ሰላም ንናፍቕ ዘይኮነስ ሰላም ነስተማቕር ሰባት ግበረና። ብዙሕ ግዜ ተስተብህልሉ ትኾኑ ኣምላኽ ሰላም ንናፍቕ ሰባት ዘይኮንናስ እንድሕር እቲ ንጉስ ሰላም ምሳኻ ዘየልዩ ኣብ ዝኸድካ እንተኸድካ ሰላም የለን። ጽሑፍ እዩ። ጽሑፍ እዩ። ኣብ ዘዳግም 28 ኣምሳይ እንተሊኻ ቃላይ እንተሰሚዕኻ እስኻ ኣብ ገዛ ብሩኽ ትኸውን፣ ኣብ በረኻ ብሩኽ ትኸውን፣ ኣብ ዓድኻ ብሩኽ ትኸውን፣ ኣብ ስደት ብሩኽ ትኸውን፣ ርእሲ እምበር ጭራ ኣይክገብረካን እዩ። ስለዚ ሎሚ እዚ ድምፂ እዚ የድልየና። እቲ ናይ ትማሊ ጎይታ ኣይተለወጠን። እቲ ናይ ትማሊ ኣምላኽ ሕጂ እውን ኣሎ። እቶም ሓለውቲ መቓብር ነዚ ድምፂ እዚ ኣይሰምዑን። እቶም ዝተጠራጠሩ ነዚ ድምፂ እዚ ኣይሰምዑን። እቶም ዝደቀሱ ነዚ ድምፂ እዚ ኣይሰምዑን። እተን ዘንግሃ ዝገስገሳ ግን ነዚ ድምፂ ሰሚዐን ሰላም ንዓኻትክን። ምኽንያቱ እቲ ኣነ ዝህቦ ሰላም ከምቲ ዓለም ትህቦ ሰላም ኣይኮነን እዩ። ንሰላምኩም ካባኻትኩም ክወስዶ ዝኽእል የለን እዩ። ማዕረ ማዕሪኡ ግን እንታይ ኢልዎ ኣሎ? ንረሲኣን ሰላም የብሎምን። ኣምላኽ ኣብ ዘይብሉ ህይወት፣ ኣምላኽ ኣብ ዘይብሉ ጉዕዞ፣ ሓቅነት ኣብ ዘይብሉ ህይወት ሰላም ዝበሃል የለን። ዓለማውያን እውን ከይተረፈ ብገንዘብ ዓራት እምበር ብገንዘብ ድቃስ ወይ ሰላም ክትግዛእ ኣይከኣልን እዩ። ክብሪ ንዝኽሪ ስሙ ይኹን። ርሑስ ኣውደ ዓመት ይግበረልና። ሕጂ እውን ንሱ እዩ ብሓቂ እንተጸዊዕናዮ፣ ብሓቂ እንተቐሪብናዮ ሰላም ንዓኻትኩም ኢሉ ኣብ ህይወትና፣ ኣብ ገዛና፣ ኣብ ቤተ ክርስቲያንና፣ ኣብ ሃገርና፣ ኣብ ዓለምና ሰላም ክእውጅ ንዕኡ ናይ ሓንቲ ቋሕ ሰምያ እሞ ሰላም ከውርደልና፣ ሰላም ከስፍነልና፣ ንጉስ ሰላም መስፍን ሰላም ተባሂሉ ኣሎ እሞ እዚ ክኾነልና ናይ እግዚኣብሔር ቅዱስ ፍቓድ ይኹነልና። ጽን ኢልኩም ስለ ዝሰማዕኹም ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። መሃረና። መሃረና። ሰማዕናዮ ቃልካ ኣምላኽና ኣብ ልብና ኣሕድረልና። ኣሜን። ዝዓቁር ልብን ዘስተንትን ኣእምሮን ዓዲልካ መምርሒና ቃልካ ክኸውን እሞ ኩሉ ንጥምቶ ድማ ናብ ሰማይ ክኸውን፣ ካብ ሞት ግብሪ ናብ ህያው ግብሪ ዘሰጋግር ግበረልና። ኣሜን። ኣውደ ዓመትና ባርኸልና፣ ቀድሰልና። ነቶም ኣብ ጭንቂ ኣብ መከራ ዘለዉ በዚ ኲናት ሱዳን ዓዲ ኩሉ እዩ እሞ እግዚኣብሔር ኣምላኽና ኩሉ ኣሎ እሞ ንኩሎም እግዚኣብሔር ኣምላኽና ካብ ዘሎ መከራ እስኻ ጽልሎም። ነቲ ኲናት እስኻ ዝሕሎ። ንጉስ ሰላም ንስኻ ኢኻ እሞ ከምቲ ክመሃሮ ዝጸናሕና ሰላምካ ኣብ ውሽጥና፣ ሰላምካ ኣብ ዓለምና፣ ሰላምካ ኣብ ሃገርና፣ ሰላምካ ድማ ኣብ ጎረባብትና ኣውርድ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ሰርየልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ሉያ። ሉያ። እምከመሰ ቅዱሳን። እምከመሰ ቅዱሳን። ንዜከር። ንዜከር። ፋሲካነ ንግበር። ፋሲካነ ንግበር። ወኪያነሂ። ወኪያነሂ። እግዚእነ። እግዚእነ። ያነሥአነ በትንሣኤሁ። ያነሥአነ በትንሣኤሁ። ሃሌሉያ። እምከመሰ ቅዱሳን ንዜከር ፋሲካነ ንግበር። ወኪያነሂ እግዚእነ ያነሥአነ በትንሣኤሁ። ተሣሃልከ እግዚኦ ምድረከ። ሃሌሉያ። ፍጹመ ንጉሠ ኮነንዎ ኣይሁድ ተካፈሉ አልባሲሁ ሐራ ሰገራት ወኮርዕዎ ርእሶ በህለት ረገዝዎ ገቦሁ በኲናት ትንሣኤሁ ገብረ በሰንበት። ሰላመ ይጸብኡ ለነገ ለአሕዛብ ወለበሐውርት። ሰላመ ይጸጉ ለነገሥት ለአሕዛብ ወለበሐውርት። አርእየነ እግዚኦ ሣህለከ። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሀሉ ማእከሌክሙ። ሃሌሉያ። እምከመሰ ቅዱሳን ንዜከር ፋሲካ ነንግበር ወኪያነሂ እግዚእነ ያንሥአነ በትንሣኤሁ። ተሣሃልከ እግዚኦ ምድረከ ሃሌሉያ። ፍጹመ ንጉሠ ኮነንዎ አይሁድ። ተካፈሉ አልባሲሁ ሐራሰ ገራት ወኰርዕዎ ርእሶ በሕለት። ረገዝዎ ገቦሁ በኲናት። ትንሣኤሁ ገብረ በሰንበት። ሰላመ ይጸጉ ለነገሥት ለአሕዛብ ወለበሐውርት። ሰላመ ኄሌከ። ሃሌሉያ። ሰላም አብ ሰላም ወልድ ወሰላም መንፈስ ቅዱስ። የሃሉ ማእከሌክሙ አኀው። ናይ ኣብ ሰላም፣ ናይ ወልድ ሰላም፣ ናይ መንፈስ ቅዱስ ሰላም ምሳይ ምሳኹም ምስ ኩሉ ህዝቢ ይኹን። ኣሜን። ቅዱስ እግዚኣብሔር ኣምላኽና ንጉስ ሰላም ንስኻ ኢኻ እሞ ሰላምካ ሃበና። ኣሜን። ሰላምካ ኣውርደልና። ኣሜን። ሰላምካ ኣብ ልብና፣ ኣብ ውሽጥና፣ ኣብ ከባቢና፣ ኣብ ዓለምና፣ ኣብ ሃገርና፣ ኣብ ኩሉ ኣውርደልና። ኣሜን። እዚ ኣብ ሱዳን እንሪኦ ዘለና ውግእን ወረ ውግእን ኣብ ነንሓድሕድካ ሰብ ከም ቆጽሊ ዝረግፍ ዘሎ፣ ህንጻ ድማ ናብ ሓሙኽሽቲ ዝቕየር ዘሎ፣ ሰብ መንበሪኡ ጠፊእዎ ኣብ ጭንቅን መከራ ዘሎ፣ ንስኻ ኩሉ ትርኢ ኣለኻ እሞ እግዚኣብሔር ኣምላኽና፣ ስለቶም ሓንቲ ዘይፈልጡ፣ ስለቶም መሳኪን እግዚኣብሔር ኣምላኽና ንልምነካ ኣለና። ኣሜን። ነቶም ውግእ ኲናት ዝመርሑ ዕግርግር ዘምጽኡ ድማ ንስኻ እግዚኣብሔር ኣምላኽና ንልቦም ተንክፍ። ኣሜን። ናብ ሰላም፣ ናብ ዕርቂ፣ ናብ ዘተ ንኽመጹ ንስኻ ሕሹኽ በለልና። ኣሜን። ነቲ ከባቢ እግዚኣብሔር ኣምላኽና ከባቢ ሰላም ግበረልና። ኣሜን። ኩሉ እንሪኦ ብኩሉ ነገር ዓመት ናብ ዓመት፣ መዓልቲ ናብ መዓልቲ፣ ብጀካ ውግእን ህውከትን ከርተትን ሞትን ስደትን፣ ሰላምን ህድኣትን ርግኣትን ኣስተማቒሩን ሪኡን ዘይፈልጥ ከባቢ እሞ፣ ሕጂ እውን እግዚኣብሔር ኣምላኽና ንስኻ ለውጠልና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ካብ ምዉት ግብሪ ናብ ህያው ግብሪ እነሰጋገረሉ ትንሳኤ ግበረልና። ክሳዕ ሕጂ ምሳና ዘለኻ ተመስገን። ተረፈ ህይወትና ድማ ምሳና ክትከውን ንምዕቆበካ። ነብሲ ባሮትካ ብንያም ሰይፈ ሚካኤል ናይ ነብሲ ዕረፍቲ ህበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ኣሜን። ኣብ ሓዘን ዘለዉ ኩሎም ኣጸናንዓልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ተጸጋ። እግዚኣብሔር ምሳኺ እዩ፣ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ኅቡራን ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም። መሐረነ ክርስቶስ መል 12 በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ክብርን ምስጋናን ንኣምላኽ ይኹን። ኣሜን። ራይ እቶም መስቀል ደይተሳለምና፣ መስቀል ደይተሳለምና፣ ክርስቶስ ተንሥአ እሙታን በዐቢይ ኃይል ወሥልጣን። አሰሮ ለሰይጣን አግዓዞ ለአዳም። ሰላም ይእዜሰ ኮነ ፍሥሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን። አሰሮ ለሰይጣን አግዓዞ ለአዳም። ሰላም ይእዜሰ ኮነ ፍሥሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን። አሰሮ ለሰይጣን አግዓዞ ለአዳም። ሰላም ይእዜሰ ኮነ ፍሥሐ ወሰላም። ኣይ ፍስሓን ሰላምን ይግበረልና።